ساعة 11 قمطر أبيليوم بالسراح ناب كتما بارنتو تنكسايسنا صاحي بورتينا أب حنتي أبتي كاندي ولنات كتما تدوكينا تركب اندا شاهي آتينا سيدانا سيحبنا كوف مبال ماي أززنا زحل ماي الناستنا نمنكساس حزب كتما بارنتو بتمسات نعزم نبرنا أمونغو جن حدا بعل تسحب عربية فرس كارسو أب أفدقت زنبرنايو اندا شاهي قديفو نوشتقلسو أتوام ويقرص حيزو زنبر أدقي نتا كارس ساوتيتو كالكم أدقي سلزرائي إنا قوي خدم إتا أدقي نوتم أبتخباب زنبر السبات نسكلا إنا ساحته أبتخبابي أعقل قرم أتاتوانو يلانديو أسيرو زي كيد زبل زربا كابزحتا قاوحم دحيرو قم وانا كارو بقيا مزيو كارسو حيزو قدم نحنا دما نابي كوف مبلينات مليسنا نمنك سغاسات كاروتات بانكرو كنعزب جمرنام بزح زلون كاروتات مرارحين كابنا بن كبلا استفعلنا كاو تبقيسنا مبار مس منقسقاس تسحاب عربية فرس التأساسر مدب نابهم كنبلو مريسنا زلونا سناي مكتتال أبل زوباقاش بركة تتكامنت تسحاب عربية فرس بعد صوعات كبابي مالت كارو قنانيوم إذن كاروتات أما عالتاو نتفتات هزبي تخبابي عبت راين زتصاوتام كارو هزبي زتكاملن ببزح زقلقللن ببزح اللو أبزع عد مالت تتكامنت ناي كارو كقلص انت خويني تتكامنت بأن زتقومو بزح سبيد الله إذن كارو زيال أقول قلوتن أبزبي لعلي يقول قلوتن لعلي يقبل كالله قن اتزفو صمو صعبينات اللو قن أبزخ كتما بارنتو ببزح كارو اللو ببزح نكا بقصر انت دي فلت كون ببزح اللو كارو كابينا بيت خيد كام دا أوتوبوس نبرة مسد نندا أوتوبوس توسد ني كدار تخيد حموم سب كي تلفت عينات خيد كارو سلازي طغما أبو زحي أقول قلت أبو زحي إذن تسحبت عربية فرس حنت خابتهم تتكمت ترجع إلنا كنجلسن نخليان سلازقنا دما كله تياب ترجع كمالا زلو ترافيكا وحقتات كمالا يقددين مغنياتو حقتات ترافيك ترجع تتكمت ترجع بزي زقنا تسجم وحسن صفوفن أقلقلات كرخو زي حق سلازقنا كارو حقي اللوا ساعات اللوا تعرفولن تسرحولن مالتي كارو بعربية بسلسات مرح بنسى مرح خلاقاني سبيز مرحنا تا كارو مالتي الذي إذا سبزي حق ترافيك بقبق مهر الله بقبق خفلت الله أنت عينت حقي تحس أنت الكاني بيت أقام مسمر زخودو ماليه بالله داسيت مزار داسيت ترافيك الله زخونا على العربية دكسيت يزورني أبقى زي قطري زار الله زخونا على العربية تحتر الليل أقراج ما قد تقيمه حق ترافيك تعيش يتغير كلا الله بزي ما قد خامخات قدامي كلاي دسي ترافيك دي مزار سالساي ازي عربية فرس اتك مع الكارو تطويل حلو دولو انسساي قديف كايا مخدل قديف هو يخيد ازي كارو خاني دبلا عن تري وي ادقن تري خمو يخيد مو نابحانتي نبرت سبن ولا عين سور الله ولا عبلو اب نبرت ماكينه خيد قاچو ابتا نبرت عنوت يبصح عنوت كبصح خلو تسب اكثر يدات دولو بعبيت مع الماكينه نبرتي يعني خلي له خصي مالتي سلازي شللت النتيري عربية فرس قريفهم سعنت كلهم خدولي خدو انت فرس يخيد ابيكم زلونا يريوني سلازي ازي شجر له زوبا مالتي عربية فرس بقبو تطويل كاتعلو ويتاسرو مسر انت رخيب انت خيدو خلي عنوتك فهمت تفصم رد نغري مالتي حاده كارو زصعنا سعنت فلوتي بيت عقمنايتي فرس يدي ساعات ابز كن سعنت رخيبلكا مصعنا له سعنت رخيبلكا فيلكا تلططو ايتي ادقي انفاسوس قاعد مولق تصعنا لها عقب مزركب دحري تملس تقمطل تعربه بهمون سهرمو سبات كله خليما منالبات انا خبز مصقا يغاطمن ግን كم زغالو زياده صعنت مصعان قال كساع زودق تصعن والله كساع زودق سلازي صعنت صباح نقو خغلغلك انت خوينو لك عم نفس خاريخه نعوز ماذا تنصعنت صين كاين تخدكا كاب حدكا تدحن انسسخا كاب دخام يدحن
ስለዚህ ንኩሉ ድሕነ ሰብ ዝኾነ ጽዕነት ብግቡእ ንዑ ዝመጣጠን ጽዕነት እንተ ተገብረ ውሕስነት ወይ ከዓ ኣማራጺ እዩ በዚ መሰረት ከዓ ንሕና ብግቡእ ኢና ንከታተሎ እንድሕር ጽዕነት ኣብዝሒሉ ኣውርዶ ንብሎ ጠንቂ ዝኹን ንኽግለጽ ዝጸንሐ ጥሕሰታት ሸለልትነት እዩ ምኽንያቱ ተሰሓቢ ዓረብያ ፈረስ ከም መኪና ኣይኮነን ብእንስሳ ዝስሓብ ክሳብ ዝኾነ ዝያዳ ጥንቃቐን ኣተኩሮን ይሓትት ካብ ንፈረስካ ወይ ድማ ኣድግኻ ሙሉእ ጥዕኑ ምሕላው ጀሚርካ ክትገብሮ ዘለካ ብዙሕ እዩ ልክዕ ከምቲ ሙሉእ ጥዕና ዘረጋገጸት መኪና ኣብ ጉዕዞ ፀገም ዘጋጥማ ተሰሓቢ ዓረብያ ፈረስ እውን ክንገብረላ ዘለና ጥንቃቐ ካብኡ ዝፍለ ኣይኮነን ንእንስሳና ግቡእ ማይ መግቢ ዕረፍቲ ከነውሕስ ኣገዳሲ እዚ ግን ብብዙሓት ወገናት ሸለል ከም ዝበሃል እዮም ብዙሓት ሰባት ዝገልጹ ምኽንያቱ ሰብ ካሮታት ጽዕነት ረኺብና ኢሎም ልዕሊ ንቡር ክጽዕንዎም ስራሕ ሰሲዖም ኣመት መግቦም ማዮም ይርስዕዎም ወዘተ ዝብል ነቕፌታታት ካብ ብዙሓት ይስማዕ ጠንቂ ክንብል ተኾይና ጠንቂ እንታይ ይኾኑ ኣለዉ ሓደ ዓረብያ ፈረስ ምሳሌ ዝያዳ ጽዕነት እንድሕር ጽዒኑ እንታይ ጠንቂ የብፅሕ ኣሎ ኣብቲ መጀመርያ ኣብቲ እንስሳ ጉዳት የብፅሕ ኣሎ ካልኣይ መገዲ ዓጊቱ ንተጠቃማይ ናይ ጽርግያ እውን ዕንቅፋት ይረኽቦም ዘሎ ስለዚ ጠንቅታቱ ብዙሕ እዩ ናይ ዓረብያ ፈረስ እንታይ እቲ ጠንቅታቱ እንታይ ለካ ሓደ ዝያዳ ምፅዓን እንድሕር ንዛረብ ኮይና ወይ ከዓ ዝያዳ ጥሕሰት ሕጊ ትራፊክ ንዛረብ ተኮይና እቲ ዝጥሕሶ ዘሎ ሕጊ ተዲካለኻ ንዑ ሓደጋ ከብፅሖ ይኽእል እዩ እታ ዓረብያ ፈረስ ብዘይ ግቡእ እንድሕር ዘዊርካዮ ንዓኻ ብሓደጋ ይደትወካ ማለት እቲ ሓደጋታት ካ ይርአ ኣሎ እኳ መንገዲ ዓፂኻ ትኸይድ ካሮ ገዲፍካያ ትኸይድ ኣብ ንብረትን ኣብ ሰብን ዕንወት ይበፅሕ ኣሎ ስለዚ እዚ በጋባብን ብሕግን ክኸዱ ከም ዘለዎም ኣነ ይለዋወ ማለት እዩ ምስ ካሮታት ተኣሳሲሩ ክላዓልን ክዝረበሉን ዘለዎ ነጥቢ እምበር ተሰሓቢ ዓረብያ ፈረስ ኣብ እዋን ጸልማት ዝብል ኣርእስቲ እዩ ትመርሖ ዘለኻ እንስሳ ክሳብ ዝኾነ ኣብ ግዜ ጸላም ምንቅስቓሱ ጸገም ዝፈጥር ክኸውን ይኽእል እዩ ሓደገኛነት ናይ ጸልማት ክገልጾ እንተሕሪ ኮይና ኣነ ሓደ ካሮ ጸልማት ናይ ባዕላ መብራህቲ ናይ ባዕላ ይብላ ስራሕታሲ መብራህቲ ይብላ እንተ ገበርካ ላምባድና ኢኻ ትገብር ማለት እዩ ካልኣይ ብእንስሳ እያ ትዝወር እቲ እንስሳ ጸልማት ዝኾነ ነገር ከሰንብዶ ይኽእል በርጊጉ ድዩ ገለዲ ስዒርካ ኸይዱ ኣብደይ ተደሊ ሓደጋ ክእትወካ ኸእል ካልኣይ ነገር ብኣንጻርካ ትመጽእ ምሳሌ መኪና መብራህቲ ከምዘይብላ እንድሕር ፈሊጥ ደይራእያ ነታባ ካሮ እሱን ሓደጋ ከብፅሕ እዩ ምክንያቱ ኣይትረአየን እያ እቲ ብኣንጻራ ድመፅእ በስ ካሃርማይ መብራህቲ እንድሕር ኣለያ ግን እቲ ዝመፅእ ዘሎ ተጠቃሚ ጽርግያ እውን ክጥቃቕ ይኽእል እዩ ስለዚ እቲ ሓደገኛነት እዚ ይመስል ምክንያቱ መብራህቲ ምግባር መጀመርያ ነብስኻ ተውሕስ ካልእ ነቲ ተጠቃሚ ጽርግያ እውን ካብ ሓደጋ ተድሕኑ ኣለኻ ንዓኻ እውን ኣይረአየካን እኮ ጸልማት ዓረብያ ፈረስ ብዝመራሕካ መዓስ ክትከይድ ኮንካ እስኻስ የድልየካኒ መብራህቲ ስለዚ መብራህቲ ግድን ክህልዋ ኣለዎ ዘይምህላው ከዓኒ ሳዕቤኑ ዝመስል ማለት እዩ ወላካ ተሰሓቢ ዓረብያ ፈረስ ንኽትመርሕ ክትሕዞ ዘለካ መምርሒ ፍቓድ እንተዘይሃለወ ነቲ እንስሳን ምንቅስቓሳቱን ክትቋጻጸር ትኽእልን ዓቕሚ ዘለካን ክትከውን ግን ኣገዳሲ እዩ ምኽንያቱ ፈረስካ ኣብ ዝሕንግደሉን ካብ ቁፅፅር ወፃእ ዝኾነሉን እዋን ዝያዳ ሓይልን ቁፅፅርን ስለ ዝጠልብ ገደብ ዕድመ ኣብ ካሮሳ ሕጂ እኳ ከም ዘንበብኮ ጋዜጣ ኣብ ዞባ ማእኸል ሕጊ ወፂእ ኣሎ እቲ ሕጊ ኸ ኩሉ ሰብ ክኽተሎ ከም ዘለዎ እዩ ኣብ ዞባ ማእኸል ዝፍጸም ኣብ ዞባ ጋሽ ባርካ ክፍጸም ኣለዎ እቲ ሕጊ ሓደ እዩ ማለት እዩ ሕጊ ትራፊክ ኣብ ኤርትራ ሓደ እዩ ሕጂ ገደብ ዕድመ ክንብል ከለና ንምንታይ ኢና ገደብ ዕድመ ንገብር ኣለና እቲ ቆልዓ ንበሎ ወይ እቲ መንእሰይ ነቲ ዝዝውሮ ደሎ ፈረስ ፈልፂግዎ ኸይዱ ሓደጋ ከየብፅሕ ድማጣጠም ክኸውን ኣሎ እቲ ዓረብያ ፈረስ ኮነ ኣድጊ እንስሳ እዩ ካልእ እንስሳ ምስ ረኣየ ጥሒስዎ ስለ ድኸይድ ተማጣጢኑ ክሕዞ ኣለዎ ካልእ እውን ናይ ስንክልና ናይ ኢድ ገለ ዘለዎም ኣለዉ ጽጉማት ማለት እዩ ብሓንቲ ኢዶም ዝዝውሩ ጥዑይ ሰብ ዕድሜ ይኹን
نت عربية فرس انتزويرو كابزخون حدقة كلاخل يخيلي بعلى يعني حدا تسحب عربية فرس مريحو زنقاسقس سب ዕለታዊ ናብሩ ከሳልጥን ወፊሩ እንጀሩ ከአረን ይንቃሳቀስ ወላ ኳንታ ኣለወ ጉቡእ ትራፊካዊ ሕግታት ዘይክተልን ብሙሉእ ዓቕሚ ክቆጻጸር ዘይክእልን ምዝኸውን ግን ኣሳልጦ ዘይኮነ ንዝገደደ ጸገማት ክቃላዕ ከም ዝኽእል ክንግንዘቦ የድሊ ክንፈትሖ እንድሕር ኮይና ነዚ ጉዳይ እዚ ሓደ ሕጊ ትራፊክ ተኸቲልና እንተኸድና ኢና ክንፈትሖ ንኽእል ከመይ ጌርና ሕጊ ትራፊክ ንኽተል ምሳሌው ብጸልማት ኣይትኸይድ እንድሕር ተባሂልካ ጸልማት ክትከይድ የብልካን ሽግር ክህልወካ ክእሊ ኣብ ገዛኻ ግን ዝበኣሰ ሽግር ከይተምፅእ ሕጊ ተኸቲልካ እንተኸድካ ዝሓሸ እዩ ምክንያቱ ብጸልማት ኣይንኸይድ ሰዓት ክንደይ ኢልና ክንከይድ ዓይኒ ምስ ሓዘ እንድሕር ገዛኻ እቶ ተባሂልካ ገዛኻ ተእቱ ንግሆኻ ፀሓይ ምስ በረቐት ውፃእ ተባሂልካ ፀሓይ ስለዚ ነቲ ዘሎ ሓደጋታት ከነጓድሎ ተኮይና ሓደ እቲ ሕብረተሰብ ንቕሓት ክህልዎ ኣለዎ ኣብ ሕጊ ትራፊክ ንቕሓት ክህልዎ ኣለዎ እቲ ንቕሓት ትራፊክ በታ ዝበሎ ተማእዚኑ እንድሕር ኮይዱ እሱ ሓደጋ ኣይበፅሖኒ ካልእ ሓደጋ ኣይበፅሕኒ ዝብል መደምደምታ ኣለና ኣነ ማለት ብዙሕ ተጠቃምነት ረኽቦ ኮነ ብዙሕ ካብ ኮነ ዝጥቀመሉ ሕጊ ትራፊክ ማዕረ ማዕረ ይፈልጥ ኣሎ ኣይትጠቐመላ ይብልናና በቲ ንዓኻ ኣብ ሓደጋ ዘይብፅሕ ንሰብ ኣብ ሓደጋ ዘይተብፅሓሉ ሰዓትካ ሓሊኻ ዕድመ ትሰደቕ ቆልዓ ዕድመ እኹል ኮይኑ ካርኻ ብግቡእ ታርጋኣ ጎማኣ ጥዕናኣ ዝተሓለወት ኮይና እንተተዛዊራ እዚ ጠንቅታቱ ክፍታሕ ኣለዎ መገድኻ ሒዝካ ዘይምኻድ ብግቡእ እንድሕር ከይድካሲ እቲ ጠንቂ ክፍታሕ ይኽእል እዩ ሕጊ እንድሕር ኣኽቢርካ ሕጊ ትራፊክ ማለት ንቕሓት ኣገዳሲ ነጥቢ ንትግባር ሕጊ ትራፊክ እዩ ንቕሓትና እንተበሪኹ ጽፉፍ ኣጠቓቕማ ጽርግያ ይወሓዝ እሞ ምንቅስቓሳትና ጸገም ዘለዎም ኣይኮኑን ስለዚ ኩሉና ተጠቀምቲ ተሰሓባ ዓረብያ ፈረስ ኣብ ሕጊ ትራፊክ ዘለና ኣፍልጦን ንቕሓትን ክባቢልና ክንጓዓዝ ኣገዳሲ እዩ